ሰላም፣ ኣብ ናይ ሎሚ መደብና ካብ ንሪኦ 3 ዓመት ምስ ሃሰሰስ ናበይ ኢኺ ክትከዲ? ብዘይ ኣፍልጦ ምዝራብ ንግደፎ። ክፍእቲ ጓል ምዃንኪ። ከምዛ ኣምቡላንስ ዋው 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 እንዳበለት ኩላ እታ መኪና እያ ትሕልፍ። ኣይ ጠጠው ኣይትብልን እያ መገዲ፣ ወላ ሴማፎር ይሃሉ። ዓረብያ ዝደፍእ ግኑፅ ኣቢላ ትኸይድ። ኖ፣ ናይ ጾም ኮንዶም ሒዘ መፂአ ኣለኹ። እንታይ ዝበልዎ ድንቁርና እዩ እዚ? ሎማዓንቲ ጾም ስለ ዝኾነ ጾም 40ሲ ቀጠልያ ኢና ክንገብር ከም ሓምሊ ክንሓስብ። ከምኡ እውን እዚ ብቻ ኣይኮነን። እዚ ኮነ ኢልካ ነዚ ሕብረተሰብ እዚ ከመይ ጌርካ ተንኖ? በብሓደ እኳ እዩ ዝኸይዶ። ኣየፍቀርኩን ኣነ ብጀካኺ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰኩም መፅአ እኒኹ። እዚ ቪድዮ ተተመቺኩም ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር፣ ኣብዚ ቻናል እዚ ቤተሰብ ምዃን ትኽእሉ ኢኹም። ንኸዳ ቪድዮ። ከይተሕልፍዋ ናይ ባሕቲ ሰለስተ መልእኽቲ ክሕልፍ እየ። እወ፣ ናይ ባሕቲ ግን እንዳሰተና፣ እንዳሰተና፣ እወ። እዛ ፍንጃል ኣለዋ፣ ኣለዋ፣ ኣይትጠራጠሩ፣ ኣይትጠራጠሩ፣ ኣለዋ፣ ሕፍስ ደለ፣ ሕፍስ ደለ ቡን ኣለዋ። ቀዳመይቲ፣ ብጣዕሚ ዘሐጎስኩምኒ ሓበሻ ኣብዚ ዓመት እዚ እንታይ ብብዝሒ ይርኢ ኣለኹ? ብዙሓት ሰባት ናብ እንዳ ጂም ክትከዱ ይርእየኩም ኣለኹ። ኣብ እንዳ ጂም ኮንኩም ስፖርት እናሰራሕኩም ቪድዮ ክትእትዉ ይርእየኩም ኣለኹ። I am very proud of you. I appreciate. ብጣዕሚ እየ ሕጉስ ብኣኹም። ቅድሚ ሕጂ ጥርሙዝ እናሰተኻ፣ ሄኒከን ሒዝካ፣ ቢራ ሒዝካ፣ ገለ ብዙሓት መንእሰያት ንሪኦም ነይርና። ሎሚ ግን ጂም ትኸዱ ትበዝሑ ኣለኹም። ብጣዕሚ እየ ሕጉስ ብኣኹም። ቀዳመይቲ መልእኽቲ ብሽም ባሕቲ ቀጽልዋ ክብለኩም ደሊ። እናሰተና፣ እወ። ካልኣይቲ፣ ኣብ ሽግር ዘለኹም ማለት ሲ ኣብ ጽቡቕ ቦታ የለናን ትብሉ፣ ኣብ ሊብያ ትህሉ ትኾኑ፣ ኣብ ኣዲስ ኣበባ ትህሉ፣ ኣብ ካምፓላ ትህሉ፣ ብዙሓት መንእሰያት ኣብዚ ቲክቶክ እንታይ ርእየኩም ከምዚ ክሓልፍ እዩ ዝብል ጥቕሲ እንተሎ ወይ ደርፊ፣ ክሓልፍ እዩ ኣጆኻ ክወግሕ እዩ ገለ ከምዚ ናይ ምስትንታን ደርፊ ትሰምዑ። ዘጸናንዓኩም መሲልኩም እዩ። ኣየጸናንዓኩምን እዩ፣ ከይትግረሙ። ኣብ ሓዘን እንተለኻ እቲ ከምኡ ደርፊ ኣየጸናንዓካን እዩ። እንተኾነ መዝሙርካ ስማዕ። መዝሙር ምስማዕ ትኸብደካ እንተኾይና ኸዓ ኣብ ሽግር ተለኻ ከምኡታት ዘስተንትን ደርፊ ኣይስማዕን እዩ። ብኣንጻሩ ሓሸው እናበለ እናበለ ናይ መርዓ ደርፍታት፣ ናይ ጥምቀት ደርፍታት፣ ናይ ጎይላ ደርፍታት፣ ወላ ጓል ተጠሊማካ እብለካ ኣለኹ ኣነ። ከምኡ ደርፍታት ስምዑ። ኣብ ሊብያ ኮንካ ክሓልፍ እዩ ገለ ዝብል ጥቕሲ እዚ ዘስተንትን ዘይኮነ ክተእቱ ዘለካ፣ በቃ ናይ መርዓ፣ ናይ ውራይ፣ ናይ ጥምቀት ንመጻኢ ክትሓስብ ክትክእል ኣለካ። ፋሚሊ ክትከውን ኢኻ፣ ስድራ ክትከውን ኢኻ። ሓደ መዓልቲ ኣብ ድላይካ ክትበጽሕ ኢኻ። ንዕኡ እንዳሓሰብካ ዘስተንትን እዚ ዘማርር ነገር ደርፊ ትዝርግሑ ገለ ጽቡቕ ኣይኮነን፣ ግደፍዎ። ሳልሰይቲ ናይ መጨረሻ መንእሰይ እናሰተና በቃ። እታ መልእኽትስ እንዳሰተና እያ በቃ። መስተ፣ ብፍላይ ቡን መሳሊ ኣይንግደፍ፣ ኣይንግደፍ። በዓል ዓባየይ ዶክተር ግደፊ፣ ደም ብዝሒ ኣለኪ፣ ሽኮርያ ኣለኪ፣ ግደፍያ ቡን፣ ቡን ግደፍያ እናበለ ይሰትያ ነይረን። ቡን ከምቲ ወሊድካ ፈትኖ ዝበሃል ሰቲኻ ፈትኖ። ምስታይ ኣይንረስዕ፣ ብሩኽ ባሕቲ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ከለኹ በዚ ጎደና ክሓልፍ ከለኹስ ዓመት ሙሉእ እዚ ጎደና ተረይዕኹም ኮፍ ዓመት ሙሉእ ኣብዚኣ ሪኤኩም ኣይትሰርሑ ኣይተብሉ። ዋላ ኣይትስርሑ እስከ ገጽኩም ግን ሕጉስ። ስማዕ እንዶ፣ ቀትሪ ምስ ካላስካላ ውዒልና ምሸት እንታይ ነሻቕል ትፈልጥ ዲኻ? ኣይፈልጥን። ምሸት እንታይ ጌርና ሰብ ሃንግ ንዓጽዎ ትፈልጥ? ሃንግ ማለት? ኸሊ ባጣርኪ፣ ጋሻይ፣ ጋሻይ ባጣርኪ፣ ኸሊ። እንታይ ድዩ ተሓሲቡ ነይሩ እቲ ጉዳይ? ሃንግ። ብምሸት ደይኮንኩምን ሃንግ ደኣ? ኣንታ ኣድላይ ተኾነ ዋላ ብሰብሑ ክንጅምሮ ንኽእል ኢና። ስምዓኒ፣ ሕጂ ወዲ ሹቕ ከዳኽላ እንዲኻ ደሊኻ? ወዲ ሹቕ ማለት ኡኖ እንዳድዎ ማለት እዩ። ኡኖ እንዳድዎ ማለት? ኣብኡ ምስ ኣተኻ ክፍትሓልካ እዩ። ወይ ድማ 3.8። 3.8 ጉያ ድዩ? ኣታ ምስ ዳኸልካዮ ክፍትሓልካ እዩ። መጀመርታ ግን ሰልዲ ክህልወካ ኣለዎ። ገንዘብ መመዝገቢ ማለት እንድዩ። መመዝገቢ ደኣ 1000 ና። أعوذ بالله من الشيطان. الرجيم. أعوذ بالله من الشيطان الرجيم. أعوذ بالله من الشيطان الرجيم. ፍቕሪ ውላድ ሕሱም እዩ ዝበልዎ፣ ፍቕሪ ወላዲ ኸ። እንካ እንዶ ናይ ቆርጫጭ ኣልቡም ሰሚዕካዮ ዶ? ኦይ፣ ግደፈኒ እስከ። ንሱ ኣልቡም ኣውፅእ፣ ኣነ ኸ ሓንቲ ዶና ምውፃእ ከቢድኒ ኣሎ። ራእያ፣ ራእያ፣ ንዓይ ክትሕርቕ ኢላ እኮ እያ ነንዝረኸበቶ ወዲ ስቶሪ ትእትዎ ዘላ እዛ ቦርኮ። እዋ፣ በቃ ወዲእኹም ተፈላሊኹም ዲኹም? እዛ ገስረጥ ደዊላ ኣይትፅዓር ኣይትድከም ኢላትኒ። እምበር ንማዘራ ደኣ እኮ ብሰለስተ ጀበና ኣርጊፀ እየ ነይረ። እንካ እንዶ ግዳ እሱ እንዶ ግደፎ። ሲስተርካ ክንደይ ጌራ ኣላ? ኣደይ፣ ባሕሪ ሸጊረ ኣትየ ኢለ ክድውለልኺ ደኣ እምበይ፣ ኣብ ባሕሪ ክቐሪ ኮነ ነይሩ ድልየተይ። ኣደይ፣ ደቂ ሰፈርና ኩለን ክዳነን ቀይረን ወርቂ ገይረን ላብ መርዓ ትኸዳ ተለዋ፣ እስኺ ምንም ለይብልኺ ምሰአን ትኸዲ ተለኺ፣ እዚ ታሪኽ እዚ ቀይረ ወርቂ ክገዝአልኺ ክዳን ክገዝአልኺ ደኣ እምበይ፣ ኣብ ባሕሪ ክቐሪ ኮነ ነይሩ ድልየተይ። ኣደይ፣ ፈቖዶ ክራይ ገዛ ከርተት ላበልኺ ኣዕቢኽና፣ እዚ ታሪክ እዚ ቀይረ ገዛ ክገዝአልኺ ደኣ ነይሩ ድልየተይ እምበይ፣ ድራር ዓሳ ክኾን ኮነ ነይሩ ድልየተይ። እና ኣደይ፣ እዛ ዝተሳፈርኩላ ጀልባ ትንጋጫገጭላ ማዕበል ሓይልዋ እዩ እኒኦ እሞ ሓደራ ኣይትሕመቒ ኢኺ። ሓደራ ወደይ ቀሪቡልኺ ከይትሓዝኒ ኢኺ። እዚ ዝተናገሮ ኣብ ባሕርታት ሊብያ ልጠለቐ ሓደ መንእሰይ እዩ። ምስኡ ልነበረ ካብቲ ባሕሪ ልተረፈ ሓደ ዓርኩ ልተናገሮ ቃል እዩና። ኣብ ሰሙን እዚ ለልዕሊ 180 ኣሕዋትና ኣብ ባሕሪ ጠሊቖም እኒኦ ኣብ ስደት። ጽቡቕ። ትፈትወኒ ዶ? ወ። ተፍቅረኒ? ወ። ተፍቅረኒ? ወ። ንስኺ ኸ? ይፈትወካ። ጽቡቕ። የፍቅረካ። ጽቡቕ። የኽብረካ። ጽቡቕ። ይናፍቐካ። ጽቡቕ። ሕጂ ግን ጠኒሰ ኣለኹ። ሕማቕ። እንታይ? ሸነ ዶ ክመጽእ? ፈሪሕካ ዲኻ? እወ። እንታይ ኮንካ ትፈርሕ? ከይትጠልመኒ። ሽቶ። ባይትኡ ይኹን ብሃይማኖቱ ክጻረፍ ሰሚዕኩምኒ ትፈልጡ ዲኹም? ከምዚኣ ክብል ሰሚዐዮ ይፈልጥ ንሜሮን ዝብል ክሲ ብጭብጢ የምጽእ። ክንዘራረብ። ናይ ህዝቢ ኤርትራ ክብርታት ካብዞም ኣብ ሜድያ ዘለዉ ዘይደፈርክዎ ሰብ ኣነ ጥራሕ። ንህዝቢ ኤርትራ ዝደፈርዎ ሰባት ኣብዚ ሜድያ ዘለዉ ቆጺርካ ብኣሽሓት ኢኻ ተምጽኦም። ንህዝቢ ኤርትራ ሓንቲ መዓልቲ ኣነ ተንኪፈ ይፈልጥን እየ። ናይ ህዝቢ ኤርትራ ክብርታት ሓንቲ መዓልቲ ዋጋ ዕዳጋ ኣእትየ ይፈልጥን። እስኪ ንሜሮንሲ ብሓድነት ህዝቢ ኤርትራ ክጸርፍ ሰሚዐዮ ዝብል ሓንቲ ቪድዮ የምጽእ የለን። ንኣኮሎግዛይ ሰራየ ሓማሴን ሜሮን ክጸርፍ ሰሚዐዮ ዝብል ሰብ ኣሎ? የለን። ሓንቲ ቪድዮ ኣይትረኽቡን ኢኹም። ጸርፊ እንድሕር ናተይሲ ሓንቲ ይትረኽቡን ኢኹም። የለን። ካበይ ከተምጽኡ? ኣብዚ ሜድያ እዚ ኤርትራውያን ዘይበልኩሞ ዘይተጻረፍኩሞ ኣሎ ድዩ? በቦኹም በደ ብኣቦ ብኣኮሎግዛይ ሰራየ ሓማሴን ብጀጋኑ ኣቦታት ብምንታይ እሞ ዘይተጻረፍኩም? ብኹሉ ተጻሪፍኩም። ሕጂ ስለ ዘይተጻረፍናስ ምርዳእ ስኢናኩም ንዓኹም። ከመይ ኢና እሞ ክንኮነልኩም ሕጂ መወዳእታ? ኣብዚ ሕጂ እዋን ብዙሓት ኤርትራውያን ዘሕልፎ ዘለዉ ስትራግል ከካፍለኩም። ቅድሚ ገለ መዓልታት ሓደ ዝፈልጦ ሰብ ደዊሉለይ ነይሩ። እቲ ወዲ ካብ ሊብያ እዩ መጺኡ። ብናይ ቀይሕ መስቀል ማለት እዩ። ኣብዚ ዓዲ 2 ዓመት ገይሩ ክኸውን እዩ። ከም ንፈልጦ ኣብዚ ሕጂ ሰዓት ከዓ ካናዳ ምስዚ ስራሕ ተሳኢኖም ዘሎ ናይ 25% ታሪፍ ተወሲኾ ብዙሓት ካምፓኒታት ሰራሕተኛታት የጉድላ ኣለዋ። እቲ ወዲ ከዓ ሌይ ኦፍ ተባሂሉ። ሕጂ ይብለኒ ጆኒ ከምዚ ኢለ ስራሕ ጠጠው ኢለ ኣለኹ እሞ ከም ኣማራፅስ እንታይ ክገብር ይኽእል ኢሉ ይሓተኒ። ኣነ ከዓ ከም ሓሳብ እንድሕር ደኣ ደሓን ዝኾነ ገንዘብ ሴቭ ሃሊካ መኪና ገዚእካ ኡበር ደይ ትሰርሕ ብሎ። ከምኡስ ክገብር ኣይክእል እየ። ምክንያቱ ወዲ ሓፍተይ ኣሎ፣ ወዲ ሓፍተይ ነይሩ ኣብ ሊብያ ክልተ ግዜ ናይ ባሕሪ ከፊለሉ፣ ሕጂ ወላ ሓንቲ የብለይን ይብለኒ። ቀጺሉ ክገርመካ ከማን ድሕሪ ንሱ ምእታው ነቲ ወዳ ዘእትወላ ሓፍቱ ደዊላ ካብ ዓዲ ማለት እዩ። ወደይ እቲኻዮ ተሓጒሰ እየ። ሕጂ ኸኣ ዝኣኸለት ጓልካ ዝብኣ ሃባ ከም ዝበሃል ጓልና ዝደልዩ መጺኦም ኣለዉ እሞ ክነመርዕዋ ክትሕግዘና ኢላትኒ ይብለኒ። እሞ እንታይ ደኣ ኢልካያ ብሎ እንዳሰሓቐ። ሕጂ እሞ እንተደሊኺ ንዝብኢ ሃብያ፣ እንተደሊኺ ነንበሳ ሃብያ ዝግድሰኒ ኣይኮንኩን ኢለ ተባኢስና ዓጽያ ብለኒ። ጋይስ እንታይ ክብለኩም ደልየ? ኣብ ሽግር ዘሎ ሰብ ክትሕግዞ ትኽእል ኢኻ። ንዝዓረቐ፣ ንዝጸምአ፣ ንዝጠመየ ክትሕግዝ ሰብኣዊ ግዴታኻ እዩ። እዚ ንመርዓ፣ ንጥምቀት፣ ንዝተፈላለየ ውራያት ኢሉ ዘይተኣደነ ዝወጽእ ሽሻይ ግን እንትርፊ ክሳራ መኽሰብ የብሉን። እዞም ሓደሽቲ ወለዶይ ከዓ ብፍላይ ክንልወጥ እንድሕር ደኣ ደሊና ካብቶም ዝሓለፉ ኣያታትና ንምሃር። ፒስ። ሰላም። ብዙሕ ግዜ ደቂ ኣንስትዮ ዝሓታኒ ንሓዳር እንታይ ዓይነት ጓል ኣንስተይቲ እዮም ዝፈትዉ? ከመይ? ኦኬ፣ ብዙሕ ነገር እዮም ከም ካራክተር ዘቕምጡ። ካብ ሓንቲ ኣነ ካብ ዝበልኳ ግን ክነግረክን ዘይመርፅዋ ጓል ኣንስተይቲ ማለት እዩ ንሓዳር ዘይመርፅዋ። ፆታዊ ርክብ ክገብሩ ይኽእሉ እዮም። ምሳኣ ፋን ፍቕሪ ገለ ክጅምሩ ይኽእሉ እዮም። መስተ ትሰቲ፣ ሽጋራ፣ ሽሻ፣ ካልእ ወልፍታት ዘለዋ ንሓዳር ጠቕሊሎም ዘይመርፅዋ። ይፈትውዋ እዮም፣ ከፍቅርዋ ይኽእሉ እዮም። ንሓዳር ዘይመርፅዋ ጓል ኣንስተይቲ ግን እዚኣ እያ። እቲ ዓንደን ሳልሰይቲ ከዓኒ ኣብ ፓብሊክ ወይ ድማ ኣብ ቃልዕ ቦታ ምስ ፍሬንድስ ኣብ ዝህልወሉ ከዓኒ ክትእርሞ ትፍትን። ትእርሞ ኣብ ቅድሚ ሰብ ከምዚ ትግበር፣ ከምዚ ትግበር ኢላ ትእዝዞ ከዓኒ እዚ ከዓ ፈፂሞም ዘይቅበልዎ እዩ። እቲ ምንታይ እሶም ሊድ ክገብሩ ስለ ዝደልዩ። እቲ ናይ መስተ ዝበልናዮ ብኣ ክሓፍሮ ስለ ዘይደልዩ እዮም። ብኣ መስተ ትሰቲ ሰበይቲ ክትህልዎም ፈፂሞም ኣይመርፅዎን እዮም። ሕጂ ገለገለ ደቂ ኣንስትዮ እሱ እንዲ ሞስቲ ንበጃኻ ሓንቲ ኢሉ ለሚኑ፣ ኖ፣ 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 ኖ። ፕሊስ ባውንድሪ ግበሪ፣ ኣይተቕርብዮ። እቲ ምንታይ ንዓኺ ስኺ ንዑ ሓራይ ኢልኪ ክፈትወኪ ትገብሪ ዘለኺ ዝመስለኪ ዘሎ። እሱ ከዓ ብመንፅሩ ቫልዩኪ እዩ ዘጉድሎ ዘሎ። መስተ ክትሰቲ ክርእየኪ ከሎ ቅድሚ ኣዕሩኽቲ መስተ ሰቲኺ ዓንደልደል ክትብሊ ክርእየኪ ከሎ፣ ኖ፣ ኣፍቃሪቶ ክትኮኒ ትኽእሊ ኢኺ። It's okay with that። ንሰበይቱ ግን ኣይጥምተክን እዩ። ከም ሰበይቱ ግን ምሳኺ ክነብር ኣይሓስብን እዩ። ወልፍታት ምስኡ ሽሻ ኡፍ እንዳበልኪ፣ ሽጋራ ብኡ ኡፍ እንዳበልኪ ክርእየኪ ከሎ፣ he never gonna accept። ሪሌሽንሽፕ ምሳኺ ክቕፅል ይኽእል እዩ። ወይ ቆልዓ ክትወልዱ ትኽእሉ ኢኹም። ብዝኾነ ከጋጥም ሰበይቲ ኢሉ ርእሱ ዝሰቕላ ግን እዚ ኣይኮነትን። I know ደቂ ኣንስትዮ እውን ከም ትፈልጥኦ ነዚ ነገር። ዋላ እቲ ወዲ በጃኺ ንዓይ ብሽመይ ሓንቲ እንክዛ ዋይን ፕሊስ በጃኺ ገለ ኢሉ ዋላ ከጥዕመኪ እንድሕር ፈትዩ፣ እንተ ደኣ እስኺ ነዚ ነገር እዚ ኣይትስተያ ጠቕላላ ኣይኮንኩን ዝብል ዘለኹ፣ ስተያ ኣይኮንኩን ዝብል ዘለኹ፣ ግን ብሓፈሻ ወዲ ተባዕታይ መስተ ትሰቲ ጓል ኣንስተይቲ ሜይቢ ኣብ ገዝኣ ዋይን ሓንቲ ግላስ ገለ ክትሕዝ ትኽእል እያ። ኣብ እንዳ ባር ወፂኣ ክትሰቲ ግን ፈፂሙ ካብቲ ዘይቅበሎ እዩ። ዋላ በጃኺ ኢሉ ለሚኑ ከስትየካ፣ መንጊኡ ከስትየካ እንዳደለየ ኖ በልዮ። እቲ ምንታይ ናትኪ ቫልዩ እዩ ዘጉድል ዘሎ። ንዑ ክተፍትው ኢልኪ ስኺ ትኸድዮ ዘለኺ መንገዲ ንሱ ብውሽጡ ከዓ ንሰበይቲ ዘለኪ ካራክተር ከም ዘይብልኪ እዩ ዝርኢ ዘሎ። ሜይቢ ፊት ንፊት ክዛረበኪ ይክእል። I'm very sure ክነግረኪ ዝኽእል ግን ኣጠማምቶ ብልዕሊኡ ካብ ሪሌሽንሽፕ ናብ ሓዳር ናብቲ ኔክስት ሌቭል ክሕልፎ ይክእል። Take it that ደቂ ኣንስትዮ። God bless you. I love you all። ዝኾነ ሓገዝ ናይ ቴራፒ ናይ ሂሊንግ ኣገልግሎት እንተ ደኣ ትደልዩ ወይ ትደልያ ኮንክን ኣብ ኢንስታግራም ቮይስ መሰጅ ስደዱለይ። Have a good day። ሊዮን ነዛ ኩነታት እዚኣ ብኸመይ ተረዲእዋ ዘሎ? ሊዮን ሓውና፣ በቃ ንሱ እዛ ጉዳይ እዚኣስ በውራጃውነት እያ፣ ዳሕራይ ናብ ካሊእ እያ ክትከይድ። ኖ፣ ኖ፣ ኣይኮነትን። እንታይ ደኣ ኣነ ንዓይ ትርዳእኒ፣ እዚ ኮነ ኢልካ ነዚ ሕብረተሰብ እዚ ከመይ ጌርካ ተድንኖ? በብሓደ እኳ እዩ ዝኸይድ። ብሰንዓፈ ጀሚሩ፣ ብሰገነይቲ ቀፂሉ፣ ድሕሪ እዚ ኩሉ ከዓ ናበይ መፂሉ? ሕጂ ናበይ መፂሉ? ንመን ኢኻ ትብሎም? ነዞም የሕዋት ሰንዓፈ እንታይ ኢልዎም? ደቂ ኣምሓሩ ዶ ኣምሓሩ ካብ ኣምሓሩ ዶ ገለ ኢልዎም፣ ገለ ኢልዎም። ሕዙ። ንሰራየ ነቲ ናቶም ኤሊት በቃ ከይዱ፣ በቃ እዚ ደመራሒ ስደት ኢልዎ ንወልደኣብ ወልደማርያም። ራእይዎ እዚ ወዲ ዝኸዶ ዘሎ ቀይሕ መስመር ከመይ ስግርግር ብሎ ኣሎ። በቃ ከመይ ንሒቕዎ ኣሎ። ነዚ ኤርትራዊ ዝበሃል ሲ ከመይ ንሒቕዎ ከም ዘሎ ከርእየኩም ደልየ። በቃ ባራይ ንሒቕዎ ማለት እዩ። ሕጂ እዛ ኣብዚ ኣነ ኤርትራዊ እየ ገለ ኢላ ትዘልል ክርዳእ ኣለዎ ማለት እዩ። ኣነ ርእሲ ኣለኒ ካብ ንዘይጠቕሙ ሰባት ሳክት ፒቲሽን ይኹኑ ብሕጊ ትሓትት፣ ነዚ ብሕጊ ትሕተት። እዚ ኩሉ ኮሚኒቲ ኤርትራ እንታይ ይገብር ኣሎ? እንታይ ይሰርሕ ኣሎ? እንታይ ይስርሑ? ንምንታይ ተኣኪቡ? እንታይ ክገብር እዩ ተኣኪቡ? ክስዕስዕ? ክድንስ? እንታይ ክገብር እዩ ተኣኪቡ? መልሱለይ። ስለዚ ሕብረተሰብ እንዳተደፍረ፣ ሓደ ወዲ ሰበይቲ መፂኡ ዓዲ ሙሉእ እንዳዕነወ ከሎ፣ ይጋገ ከም ዘሎ ቦትኡ ክትሕብሮ ዘይትኽእል ተኾንካ፣ ምእካብካ ትርጉም የብልካን። ሃገራዊ ምዃንካ ትርጉም የለን። ንዓይ ከምኡ እዩ ዝርዳእኒ ብዘሎ። ኣነ ነዚ ተፀሪፉ ዘሎ ሕብረተሰብ ሎማዓንቲ ሀይልና ንከላኸል። ነፍሲ ወከፍ ሕብረተሰብ ተንከፈ ኸዓ እንዳተንጠልጠለ፣ እንዳተዓገስ እንተኣትዩ፣ ናብ ሕጊ እንተተፀጊዑ፣ ሽዑ እንታይ ክኸውን መሲልካ? ኩሉ ሰብ ስነ ስርዓት ክገብር። ኩሉ ሰብ። ንፈልጣ ኢና፣ እዛ ብዘላ እኮ እያ። ኩላ ርኢኻ፣ ወላ ከምዚኣ ገይራ በፍንጫ ፅልኢ ከለዋ ምሳኻ። መግቢ ከይበልዕ ከሎ ንዓይ ይበልዓኒ። ናብ መግቢ ናብዚኣ ስለ ዝኣቱ ኩሉ ግዜ ዝተፈላለየ ዓይነት ኣቡ ሰላማ እዩ ዘሎ። ኣቡ ሰላማ ድዩ ትብሎ? ያ፣ ኣቡ ሰላማ ዓርከይ ንህለ ኣብዚ ኩሉ። ሕጂ ሎማዓንቲ ጾም ስለ ዝኾነ ጾም 40 ሲ ቀጠልያ ኢና ክንገብር፣ ከም ሓምሊ ክንሓስቦ እንታይ ደኣ እሞ። ሕጂ ከምዚ ጌርና ክንቅርበሉ ኢና። እንታይ ደኣ እሞ እዚኣ ድራሩ ሎማዓንቲ ማለት እዩ። እንታይ ዝበልዎ ድንቁርና እዩ እዚ? ሰብኣይ ኣይጸውምን እየ ስለ ዘለኒ ሓሙሽተ ዓይነት ኮንዶም ኣምጺኤ ኣለኹ። ኣየናይ ከም ዘብልዖ ይርደአኒ። ማህፀን ወላዲት ኤርትራ ወሊዳትኪ ንዓኺ ዘይትመክን ዝነበረት ኣዴኺ ብእግዚኣብሔር ክትላገጺ መጺኺ። ደሪቕኪ ዘይትተርፊ ዝነበርኪ ከምዚ ኢልኪ ካብ ትዛረቢ። ካብ ኣፍ ኤርትራዊት ዝይወፅእ፣ ካብ ኣፍ ክርስትያን ተዋህዶ ዝይወፅእ፣ እ? ከመይ ዓይነት ትውልዲ ምዃኑ ክርደአኒ ይክእልኒ ኣነ። ኖ፣ ናይ ጾም ኮንዶም ሒዘ መፂአ ኣለኹ። እንታይ ዝበልዎ ድንቁርና እዩ እዚ? ሎማዓንቲ ጾም ስለ ዝኾነ ጾም 40 ሲ፣ ቀጠልያ ኢና ክንገብር፣ ከም ሓምሊ ክንሓስቦ እንታይ ደኣ እሞ። ሕጂ ከምዚ ጌርና ክንቅርበሉ ኢና። ክብሪ ማለት ንነብስኻ ኣበይ ተቐምጣ ፖዚሽን ምፍላጥ ማለት እዩ። ነብስኻ ኣብ ዘቐመጥካዮ ቦታ ብኡ መንጽር ክብርኻ ይጎድል ይውስኽ ማለት እዩ። ስለዚ ይረድአና ኣይረድአና ብዘይ ፍቓድና ክብረትና ክቕንሶን ክውስኾን ዝኽእል ሰብ የለን። ኩሉ ፍቓድ ካባና እዩ ዝብገስ እዩ። ስጋ እዚ ወደይ ኣብ ከብደይ ደሎ ኣነ ድንግል እየ። ዋ፣ ሰዳ ምንታይ ድንግል ብስሪንጋ ዶ ክትጥንስኪ? እንታይ በዓል? ዋ፣ ገለ እያ እዚኣ ስባ ግረብ። ከምዞም ስሪንጋ ምሸለክ ጸዓዱ እኮ ምውላድ ተኣብዮም፣ ሴክስ ተኣብዮም እኮ ስሪንጋ እየን ዝገብራ። ንስኻ ኢኻ ድንግል። እንተ ዝዓለ፣ ኣታ ዝዓለ ውስተ፣ ኳዕ ጥራይ ቤልየ፣ ኳዕ ኮንኩ ጥራይ፣ ኳዕ ቤልየ ኮንኩ ካርማ ዓይነይ ሸዶ። እወ። ካርማ፣ ካርማ እየ። ኣነ ክዛረብ ደሊስ ካልእ ሰብ ክትናዛረብ፣ ዋ፣ ኬታ ደስ ፈሪሐ፣ ዋ፣ ከፍርሐና ኮንኩ ዶ፣ ዋ። እንደ፣ እይ፣ ዋ። ጓል ኪሮስ ቀስ ኢላ ጉምፅፅ ጉምፅፅ እናበለት፣ ዋ። እንታይ ጉምፅፅ ጉምፅፅ ኢለ ድየ? እይ፣ ንሕና ሓደ ኣሎ፣ ቪድዮ ከፍት። ዝረወይ፣ እንታይ ደለ? እሾኽ ወጊዋሲ፣ ኣብኡ። ተባሪዕና፣ ተባሪዕና። እወ፣ ተባሪዕና። እውይ፣ ሉና ሓፍተይ፣ thank you፣ thank you፣ ሉና። እስከ ገምቱ፣ እስከ እዛ ሓዊ ምስ መፀት እንታይ ገይረ? በጃኹም ገምቱ። ክስሕን ኢድካ ወይ ጥቢልካ ትኸውን። ዘይኮነ፣ ምሕቕ ኢሉ ውፅአ፣ እዛ ካርቦን ትመልእ ኣላ፣ እትዋ ኣለኹ እዚ። ዋ፣ ብኡመት ትቃጸል ዘላ። ቴሌፎነይ ትባራዕ ዘላ መሲሉኒ። ወጣ ሓንቢርከ። ሎሚ ርእየያ በኹሪ ዓይነይ እዛ ሓዊ። ንመጀመርያ ኢኻ ንርእያ ሎማዓንቲ። ማጋሪ ኣጒዱ። ኣነ ኣይትፈትውንን ዲኺ? ቃል ዓለም ገብኪ እምበር ትሕቢኒ ኢኺ ዓይነታት ኣብ ዓይንቲ ከየንብቦ። ትፈትውኒ ኢኺ። ኢታንኺ ተፍቅርኒ ኢኺ ሓቂ። ወይ፣ ኣታ ኣሌክስ እንታይ ኢኻ ወደይ? ብእውነት ደስ የብለክን ኣነ። ወይንማ መሃነ ድኪ እቲ? ኣቲ ጋሕ በሊ። ቋዕሰይ። ብርጭቆ እንዲ ተሰይሩ። ክብትን በሊ ወላ ስኽን ባዕልኺ። ክፍእቲ፣ ሓሳዊት። ፊሌ፣ የት? ዋይ ሆኾስኮስ። ዋይ ጎጆ ይስማዕ። ጎጆ ሸምበሉ ልባ። ዋይ ጎጆ ይስማዕ። ዋይ ጎጆ ይስማዕ። ቀዲሖም ኣለዉ እዚኣ ፍሉጥ ጎጆ ተሰሚዕዋ። ጸጊብክያ፣ ጸጊብክያ። ፈኳስ ብሎክ በላ። ነይ ሓፍተይ፣ ሓፍተይ። ካልማ፣ ካልማ፣ እተው ውሽጢ፣ እተው ዝያዳ። ይህ ህፃን ቆልዓ ጉያ ከይፀገበት። እዎ፣ እንታይ ደኣ እሞ? ወይዘሮ መብራህቲ ኣደ ኣርባዕተ ቆልዑ ብ1960 ዓመተ ምህረት ተወሊደን ኣብ 64 ዕድሜአን ዓሪፈን ኣለዋ። ነን ቤታ መብራህቲ ግዲ እዩ ሽሞነታ? እዋ፣ ኣታ ክዕልለታ? እንታይ ኮይነ ኢልካ? ኣነ እኮ ፍቕረኛይ ባዕላ ዝዓረፈት እኮ ይመስልኒ ነይሩ። ዋይ፣ እሞ ባዕላ እኮ እያ። 18 እየ ዶ? ዋይ፣ ኣታ ኣነ ኢልሞ ትኸው፣ ዋይ። እሞ ላየ ላይ ኣፍሓርለይ። እሞ ፍቕረኛይስ ሽጎርያ ነይርን ማለት ድዩ? እቲ ቀደም ነይርኪ ጠስሚ፣ ግልብጥ ኢልኪ። ኩሉ ሰብ ኣብ ኣሜሪካ ይቕየር ማለት ኣይኮነን። ነቲ ለውጢ ዝደሊ ጥራይ፣ ኣግረሲቭ ዘይኮነ፣ ዘስተውዕል፣ ዩ ኖው፣ ቀዳምነት ናብራ ገዝኡ ዝሰርዕ፣ ቀዳምነት ስድሩ ዝሰርዕ ቅድሚ ዓርኩ፣ ቀዳምነት ቅድሚ ድሌቱ ዝሰርዕ ሰብ ክቕየር ይኽእል። ኣብ ከተማ ኮንካ ግን እንዳ ስታርባክስ ኣቲኻ ለተንጼን ወጽያ፣ ለተኺዳን ኣትያ፣ ተስፋጋብር ተፈቲሑ ካብ ሓዳሩ፣ ተስፋሚካኤል ከኣ ኣጥኒሱ ኣብ ዓዲ ከይዱ። ከምዚ እንተ ትዕልል እንተኾንካ ክትቕየር ከይትሓስብ። ክቕየር ኢልካ ከይትሓስብ። ሶ ኣብ ውሽጢ 4 ዓመት ልዕሊ 350,000 ዶላር ሰልዲ ክትሕዝ ትኽእል። ኣሜሪካውያን እንታይ ይብሉ? Is not about what you know, is about who you know። እቲ እስኻ ትብሎ ወዲ ዓደይ ሓኮዩ ወዲ ገዛውተይ ኣብ ዝብጻሕ ኣያብጻሕካን እዩ። እንታይ እዩ ዝደሊ? ናቱ ሰራሕተኛ ክትኸውን። ደድሕሪኡ ጸብሒ ክተማስል እዩ ዝደልየካ። Believe or don't believe is up to you ይብል ጻዕዳ። ሰሚዕኻ? ሕጂ stop spending your time ኣብ ከተማ፣ you know፣ ንቁሩብ ግዜ ስራሕ፣ at least ገዛ እስካብ እንታሽሙ ታብል down payment ገለ፣ you know፣ and life take it easy። ሰሚዕኻ ኣለኻ? Shortcut, stop, is not working like that. Shortcut to be succeeded, I never see it in my entire life. To be succeeded, you have to pay the price. ክትዕወት ፕራይስ ትኸፍል። You understand? ፕራይስ ዘይትኸፍል እንተኾንካ ኣይትዕወትን ኢኻ። Understand? Fix your attitude, discipline yourself, educate yourself, study about yourself. ብራዘራት፣ ብራዘራት፣ ፒስ ቱ ዩ፣ ፒስ ቱ ዩ፣ ፒስ ቱ ዩ። ሓደራ ኻታ ጎይታይ መዓረይ፣ ካብ ሕማቕ ዓርኪ መሃረኒ። ትርእይዎ ኣለኹም ጾም ምድሪ እናስዕረት ይበልዕ ኣሎ። ይይ! እንታይ ክበሃል ኮይኑ፣ እንታይ ክበሃል ኮይኑ። መርገም እዩ፣ መርገም፣ መርገም፣ መርገም። ፈሊኻ ውቓዕ ጎይታይ መዓረይ፣ ፈሊኻ ውቓዕ። ኣሃ፣ ኢንጆይ ዶ ትገብሮ ኣለኻ? እንታይ ደኣ ብራዘረይ? ተወጺዑ ስለ ዝዓበየ እዩ ይትሓዝሉ። ኸዚ ከከሓሕስ ደልዩ እዩ። ብራዘር። ሙቸትራ? ሙቸትራ? ዓረግ። ኣከሓሕስ ታማ፣ ኣከሓሕስ፣ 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 ኣከሓሒስካ ክትወጾ ዲኻ? ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድኣካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልኣካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ንስኻ ነዛ ህይወትካ እንታይ ይጥዕማ፣ እንታይ ትፈቱ፣ ናበይ ትጓዓዝ ኣላ ኣስተብሂልካ ክትጓዓዝ ጥራይ ዘለካ። ደቂ ሰባት ድሌታቶም ስለ ዘይውዳእ፣ ዋላ ጽቡቕ ጌርካሎም ክጸልኡኻ ስለ ዝኽእሉ፣ ንስኻ ምስ ነብስኻ ተረዳዲእኻ ንቕድሚት ገጽካ ጥራይ ተጓዓዝ። እዚ ከይብለኒ፣ እቲ ከይብለኒ፣ ከምዚ ዶ እንደስቶ ዝበሃል ቋንቋ ኣይሰርሕን እዩ። እዚ ድሕሪት ከም ሽንቲ ገመል ከይጎተካ ምእንታን ምስ ነብስኻ ተረዳዲእኻ ንቕድሚት ገጽካ ተጓዓዝ፣ ኣብ ዓወት ትበጽሕ ኢኻ። እንታይ ሰብ ኣለ ድያ ኣብቲ ገዛኻ ምሳኻ? መፍትሒ የላ ስኒ ዓለመይ። ቀኒዕኒ እኮ ኣነ። ሰሊጥካ ገለ፣ ብድሕሬና መጺኻ ገለ፣ ሰሊጥካ ገለ፣ ቦላታ ኣውጺኻና። ጥቑማት፣ ንስኹም እንታይ ህይወት ኣለኩም ትብል ኢኹም፣ ለዘይ ዘይትብሉ ለሓሲ። ኣነ ንኣመኑ እዩ። ኣብ ገዛኻ መጺኣትካ ምሽ? ኣይና። እንዳ ዓርከይ ስኻ ዕድለኛ ኢኻ ብሩር። ዕድለኛ ኢኻ። ዓርከይ፣ ሄለን ድያ ሽማ፣ ሄለን ድያ ሽማ፣ ሄለን ድዮም ጽሑፍ ኣሎ። ማሽ። እጽነ ጽቡቕ ዶ ከሎ? እንዲ ጽቡቕ ዶ ይንቀሳቐስ? ዎ፣ ገለ ዓይነት። እንታይ ክትዛረብ ዘለኻ? ሕጉስቲ ኢኻ ትመስሊ ዘለኻ ከማ። እስከ ቅርብ በልኒ፣ ቅርብ እስከ በልኒ። እቲ ገጽ ግዳ እንታይ ዘይረአ? ንዓይ ትፈልጥኒ ነይርኪ ቅድሚ ሕጂ? ክልተ ሰባት ደራሪበ እየ ዝገብር፣ እንኳዕ ኣይትርኢ። እንታይ ይገብር? ከመይ? እ? ዋ፣ እቲ ስምዕኒ እንዶ፣ ስምዕኒ እንዶ ሄሉ። ክልተ ሓራሙ ኢና ዘለና ኣብዚ ገዛ። ወለ፣ ንክልቴኽን ደሪብክን? ትገርመካ። ዋይ፣ ሄለንስ ደፋር ኢኺ። እስኺ ዲኺ እታ ሄለን? ኣነ ደናይት ይበሃል። ኦ፣ ትፈልጥኒ ኢኺ ማለት እዩ። ጽቡቕ፣ ጽቡቕ ሌላ። ዝገርመካ ከምዚ ዓይነት ብደ ዝጅምር ስም ክሰምዕ ኣይደልን እየ ብዘይካ ስመይ። ብዘይካ ስመይሲ ዋላ ዳንኤል ይኹንሲ ብደ ዝጅምር ስም ክሰምዕ ኣይደልን እየ። ኣፈርቂ እንድዩ፣ ሎምዕልቲ ኢኹም ትብሉ ኢልና ንዓና። ትግርኛ ኣይትኽእሉን ኢኹም ኢልና። እወ። ብራዋ። ንሱ ንርእሱ ጓል ኣንስተይቲ ድዩ ትበሃል ጓል ተንስተይቲ? ጓል ኣንስተይቲ። ንሱ ግን ጓል ተንስተይቲ እዩ ዝብል። ኖ፣ ጓል ኣንስተይቲ ኢና ንፈልጥ። ንሱ ከዓ ኣፈርቅሽ ምዕልቲ ኢኹም ትብሉ ኢሉ ፀሪፍና፣ ነፈርቂ እዚኣ ኣብፅሑ ኢሉ። ንሱ ከዓ ጓል ተንስተይቲ ኢሉ እዩ ዝዛረብ ኩሉ ግዜ። እታ ምዕልቲ ዘላ እወ፣ ግብረ መልሲ ካብ ደንደን ኢልኩም ጓል ተንስተይቲ ኣይበሃልን እዩ፣ ጓል ኣንስተይቲ ዝበሃል በል። ጓል ኣንስተይቲ ኢና ንፈልጥ። ቻው። ሓፃር ግብረ መልሲ ኣፈርቂ ኳስ ገይሩ እንተደይ ወዲእና ዝፋራ። ሰናይ ዓይነይ መዓረይ። እዋ፣ ኦይ፣ ሽግር ከ እዩ። ሕደግዋ ዋላ ደሓን ኣይተብፅሕዋ። ኣይተብፅሕዋ። ቀደም ቆሪፀማ ኣሎ ወደ ኣትያቶ ኣላ። ክቡር መራሒና፣ ክቡር መራሒና ኣፈርቂ፣ ካብዚ ሎማዓንቲ ዋ፣ ጽናሕ ክነግረካ። ፈሪሑ እኳ እዩ። እስከ ጥራይ ክቡር መራሒና። ዋይ! ዋይ ማይ! ማይ! ማይ መፅያ! ውይ፣ ውይ! ንዓ ኩላ ከምፅእ ማይ፣ ማይ መፅያ ተልበል። ኣታ ማይ መፅያ ተልበሉ። ማይ መፅያ! ውይ፣ ውይ! ማይ መፅያ! ማይ መፅያ! ማይ ተልበል! ኣታ ተልበል! ኣታ፣ ኣታ ተልበል! ኣታ ስቕ ኢልኩም ባሕረጎት። ቤላ ተፅውዑና። ዋይ! ኣታ፣ ነይራ እኮ እያ፣ ሓኒቐያ ድማ ኾን ብጣዕሚ እኮ እያ ሓኒቐያ ኣታ። ውይ፣ ውይ። ሓኒቐያ ኸይዳ። እ? ዋይ! ኣታ ነይራ እኮ እያ። ቤላ ፀዊዕኹምና ስሙ። ዋይ! ህልኽ ማን እየ ንናቦይ ዝወረስክዎ ብሱሩ ከምዚኣ ኢለ ክሓድራ ተኾንኹም ደይ። ብሱሩ። ኣይኺ፣ ኣይኺ። ዋይ ማይ፣ ተመስገን፣ ተመስገን። ዜን ለምጻኻለይ፣ ተመስገን። ዋይ፣ ከምዚኣ ኢለ ክሓድራ እዮም ስሩ። ኣበይ ክትስሕቆ ዶ? ደሓን እየ፣ እግዚኣብሔር ይመስገን። ከመይ ኣለኻ? ዋ፣ ኣምላኽ ይመስገን። ኣንቲ መዓል ካባ በልኒ። ጎዚ ደሓን መዓልካ በልዮ። ኣይወርደና ኣልሓምዱሊላህ። እሺ፣ ዘረቕመይ ደሓን ዲኻ? ከመይ ኣለኻ? ይግደፍዮ፣ ድርዕቶ፣ ታዲሎ ይድሕን። ኮሪ፣ ደሓን ኣይትሓንኩ። ከመይ ኣለኻ ዘረቕም? ናይ መጀመርያ እኮ ንኩልኹም እየ ሰላም ኢለ መጀመርያ። እንደለን ብቻ ኣይኮንኩን ሰላም ኢለ። ኣምሓርኛ ነው። ኣይ፣ ኣንበሳ፣ እዚኣ ጅግና እዚኣ። እታ ጨራ መዓስ ዲኺ ክትሰድያ ኣንታ ቲቲ? ባቻ ኢላ። ኣድሬስ እሞ ስደደለይ ዶ? ጽሒፈልካ እኮ ነይረ፣ ስልከይ እንዶም ክትሰደለይ ደልየ፣ ስልከይ ጽሒፈልካ እኮ ነይረ። ጨራ ስደለይ እኳ። ወይ ዳይ፣ ኣብ ክሳብ ውድቕ መጽሕኩም። ኣንታ ዋ። ወይ፣ ወይ፣ ወይ። እዚኣ ኩዌት እያ ዘላ ዝራእቲ። ደንደን ኣድሬስ ስደደለይ ኢለካ እኮ እየ፣ ስደድ ስደደለይ። ድዩ እሞ ካብኡ ንኤሮፓ ስደድ ድዩ? ከይትስደድ እወ፣ እኮ ይስደድ እዩ፣ ይስደድ እዩ። ችግር የብሉ፣ ይስደድ እዩ። What is name, the ጨና? ፍለጥ እዩ ደሓን። What is the ጨና name? እንግሊዝ ኣይትፈልጥ። ብናተይ ምርጫ እኮ እየ ክሰደሉ። ብናታ ምርጫ እያ ትሰደሉ። ዋ፣ ብናተይ ምርጫ ደኣ ኣነ ካብ ሊድል ዘይሰደልካ። ሊድል ኣሎ እንዲ ናይ 11 ፓውንድ ገለ። ንስኻ ትሰደለይ ካብ ሊድል፣ ንሳ ከዓ ካብ ካልእ ትሰደለይ። መን እዩ? ዘራእቲ ኣብዚ ዓዲ ዓረብ ኢሎም እኳ ጨና ግርም እዩ። ወይለ፣ ዓዲ ዓረብ እያ ዘላ። እወ፣ ግርም እዩ። እወ፣ ክሰደሉ እየ። ግን ክሰደልካ ኣይደለነይ፣ ስደደለይ ኣድሬስካ፣ ችግር የብሉ። በቃ፣ ኣይግደፍ። ፕሮሚስ ኢልኪ ኢኺ። እያ፣ ቃል ኣትየልካ እየ። በቃ። ክንራኸብ ኢና፣ ኣነ ብልቢ። ጓል እወ፣ ኣምላኽ ደሃቦ፣ ኣምላኽ ኣቦ ደንደ፣ ዋላ ትሽትሽ ክትሎ ኸይሽዑ። እወ፣ ሓይም ጓል። እ? ቲቲ ብርኽቲ ዘርኢ። ፈሎ ደይለየ ኢኸ? ኣነ ዋ። ደሻዕ ያ ፍሬንድ ኢና እኮ፣ ፈሎ ዋ፣ እንትና ዋ፣ ተመላሊስና ኢና። ዋ፣ ኣብቲ ተመላሊስና። ካልእ ከ ጥቑም ነገር ተገይሩ ድዩ ዋላ ከመይ እዩ? ኣብ ጨና ዲኹም በፂሕኩም ዘለኹም ዋላ ኣብቲ ናይ ኣካል ምርኻብ ከ? ቅድም ቁርቁሮ ክሰርሕ ኣብ ኢለ። ጨና ኢና በፂሕና። ኣብ ጨና ኢና ዘለና። እሳ መደብ ኣለዋ ናይ ቁርቁሮ ምስራሕ። ሒዳውክን ሰበራ። ንዓይ፣ ኣንቲ ዋላ መዘን ፅፍሪ ሰደለይ የላ ንዓይ። ኣታ ደንደን። ናይ ዝማልቲ ክሰደልካ። መዘኒ ፅፍሪ ዋላ። እዋ፣ ኣነ ተሰዲድኒ ይፍለጠኒ። ሓንቲ መዓልቲ፣ ግን ከይትርስዖ ደንደን፣ እውነት ሓቀ እያ። ኣነ ሓንቲ ግዜ ስለ ዝተዛረብኩኻ ናብ በለኒ እዩ። ሰኪሁ እኮ፣ እዋ፣ ኣነ፣ መን ዳላ ምሳኺ? ሰላም በልያ እስከ። ምሳይ መን ኣላ ድያ? ኣረ ሰብ የብለይ፣ በይነ እየ። ኮራሕ ኮራሕ ንሰምዕ ኣለና፣ ስጉምቲ ንሰምዕ ኣለና። ኮራሕ ኮራሕ ንሰምዕ። ወይ ናይ፣ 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 ሰብ የለን፣ በይነ። ደሓን ድዩ? ጽቡቕ፣ ከመይ ኣለኺ እስኺ? ጽቡቕ ድዩ? ደሓን ድዩ ኣለኺ ሕጂ? ከመይ ኣሎ ህይወት? እግዚኣብሔር ይመስገን። ከምዘን ድብርትዐን ዲኺ? ከምዘን ቁሩብ ዝፅገማ ገለ ዲኺ? ዋላ ፅቡቕ ኢኺ ትነብሪ እቲ ትብሪ? ነይ፣ ነይ፣ ነይ። ኣነ እግዚኣብሔር ይመስገን። እወ፣ ስዑዲ ዓረብ ብዙሕ ሽግር ዘሕልፋ ገርመካ፣ እዘን ኣሕዋትና ኣብኡ መዓት። እዘን ኣሕዋተይ፣ እወ። ያ፣ ብዙሕ እንድዩ። ኡበር ትፈልጥ እንዲኻ? ኡበር። እወ። ታክሲ ኡበር። ታክሲ እዚ ናይ፣ እወ፣ እዚ ናይ ትካል፣ እዚ ናይ ኡበር፣ እወ። በቃ፣ እቲ ኣወል ኡበር ከኣ እዩ ተባሂሉ ዘሎ፣ እቲ ኣወል ከኣ። ኡበር፣ ኣወል ከኣ፣ ኣጋይሽ መጺኦም ኣብ ደገ ታክሲ ሕዚ ኢሎምኻ። ወይለ። ኣወል ታክሲ ትበሃል ኣለዋ ኢሎም ኣብቲ ኣስመራ። ኣወል ታክሲ። ኣወል ታክሲ። ኣወል ታክሲ። እዚ ሕጂ ፖለቲከኛ እዩ ዝቕበል ኢሎምኻ። ሰብ ግን፣ ሰብ ግን እዛ ኩላ ኣብዚኣ እንብላ እንተ ብቪድዮ ዳውንሎድ ገይራ እንተ ብገለ ኣሰምዑ ቢሎምኻ። እወ፣ ሕጂ እታ ናይ ኣወል ታክሲ፣ ከምዛ ኣምቡላንስ፣ ዋው፣ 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 ዋው እንዳበለት ኩላ እታ መኪና እያ ትሕልፍ። ኣይ ጠጠው ኣይትብልን እያ ኣብ መገዲ። ወላ ሴማፎር ይሃሉ። እንዳለ ዜና። ዋላ ሓደ ሱቕ ኢሉ ብቲ ጽርግያ ዓረብያ ዝደፍእ፣ ግኑጽ ኣቢላ ትኸይዳ፣ ቁቕልሕ ዝብሎ ሰብ የለን። እታ ታክሲ ናይ ኣወል ብለካ ኣለኹ፣ ከምዚ ናይ ፖሊስ እያ፣ ጠጠው ኣይትብልን እያ ኣብ መገዲ። ጠጠው ኣይትብልን። እወ፣ ዋላ ሰብ ሓነቅ ኣቢላ ትኸይድካ፣ እቲ ሰብ ለሚድዎ ኢሎምኻ፣ መኪና ተገጭያ ትስብል ኢሎምኻ። ጽሑፍ ኣለዋ፣ ኣወል ታክሲ ዝብል እንተኾይኑ ጋሻ ይመጽእ ኣሎ። ያ። ጋሻ ካብ ዓዲ ይመጽእ ኣሎ። ካብ ኣንጻር ኢሳያስ ተቃዋሚ ዝነበረ እዩ ዝበሃለለይ። እወ። ኣወል ታክሲ ትሓልፍ ኣላ ተባሂሉ፣ ኩልኻ ካብ ጽግዕ ጽግዕ ኢልካ ትሕልፋ ኢሎማ። ዋላ እቲ ሰበብ ኢሎምኻ ብኩበንን ብገለን ስለ ዝደረቀ ኢሎምኻ። ብፍላይ እዞም መዝማሪኖ፣ እዞም ንኣሽቱ ዓዋሉ ቆልዑት ኢሎምኻ። እወ። መኪና ጌርካ ዋላ ዝብጥ ተቢልካዮም ሰብ ሓደ መንገድ ጥፋዕ ኢሎም ተላጢዖም ብድድ ኢሎም ትስ ኢሎምኻ። ለሚደ። ጨጉሪ ዓይንኻ ላጽዮማ ሓደ ኣፊቱ። ሸዋኸ፣ ኣርቲፊሻል ገይረ፣ ድረስ ገይረ ክለብ ክኣቱ? እወ፣ ትኣቱ ኢኻ። ና፣ ና፣ ክፍእቲ ጓል ምኾንካ ነርካ። ክፍእቲ ጓል ምሻላ። ኣዱ ትርኢ ኣለኺ ዘውይርኒ ሰብ ደይኮና? እንድዒ ተረዳድኡ ኣባሓ። ዋ፣ ወፂኽላ እዛ ጉዳይ? ኣብ መንጎ ሰብ ምእታው ገዲፋት እያ ዱባይ ምስ ከደት። በቃ በል ኣዱ፣ ጀምር ስራሕ፣ እንታይ ደኣ ኣምፂኦሞ እቲ ወርቂ? ኣይ፣ ሰዓት ይኮነን ሕጂ። ከምኡ እንድያ ትብለካ ኣድያ፣ ብኻልእ ሻሂ ክሰቲ ምስ ተኣከብካስ ተኣኪብና ከለና በሉ ከዕልለኩም ኢላ ሓንቲ ስራሕ ትበካ። ኦ፣ እቲ ዝወራ ተዓድል ትጥቀመላ። ኣታ ፎሽኳል፣ ኣብ ቅድሚ 1.1 ሰብ ተዋርደኒ ኣለኻ ንዓይ። ደሓን ደ። ኣድያ፣ ኣመይ መዓረ፣ ናፊቕናኪ ካብ እውነት። ደሓን፣ ደሓን፣ ስቕ ጥራሕ በል። ኣዲስ ኣበባ ድርብሻ ስኢና። እዋ፣ ንስኻ ከለኻ? ወሪድና እንዳ በዓል ስራሕ እንዲ። ወይለይ፣ ኣነኸ? ኣንቲ በቲ ረኺብኪ ድዋዕዋዕ ክተብልኒ ስለ ዝኾንኩ ከ ኣብዚ ዝሳፈር ኣለኹ። ኣሃ። ኣነ ኸ እንታይ ክገብር እየ ድውዕል? ወርቂ ሸጢ። ኣሃ። ገለ። ስምዒ እንዶ፣ ድሕሪ 3 ዓመት ሲ ናበይ ኢኺ ክትከዲ? እዞም ወርቂ ኢልኪ ትሸጥሎም ዘለኽስ ድሕሪ 3 ዓመት ምስ ሃሰሰስ ናበይ ኢኺ ክትከዲ? ዋ፣ የጥምዓሎም መሊሰ። ደሓን ደለኻ? ማለት ተጥምዐሎም? ይጥማዕ እንዲ መሊሱ። ብዘይ ኣፍልጦ ምዝራብ ባ ንግደፎ። እዋ፣ እሞ ክንፈልጥ ኢልና እኮ ኢና ንሓትት ዘለና። ወይለከ ሻይ። ናበይ ክትከድ? እንዳ ከመይ እዩ ገለ ኢልካ ኣታ ሓታ ጸቢቕካ ዘይትሓተኒ? የድሊ? ኣረ፣ ከመይ እዩ እቲ ኣብኡ ከላ ርኣይ ኣድቨርታይዝ ተስርሓንላ እዛ ዶና። ባዕልኻ እንዲኻ ጀሚርካያ። ርኢኹሞ ዶ? ርኢኹሞ ዶ? ናይ ሎማዓንቲ ቪድዮና እዚኣ ትመስል ነይራ። ኣሕዋተይ ተፈቲኹሞ ላይክ ምግባር ኣይትረስዑ። እስካብ ቀጻሊ ቪድዮ ንራኸብ። ባይ ባይ። ላቭ ዩ።